እሺ፣ ስለዚ ብዛዕባ ሓዳር ዝመፀ ግን ከም ዝበልኩኹም ምንም ሰብ ከይተሓተተስ እንታይ ክገብር ይኽእል እዩ ማለት እዩ? ክጅምራ ሎም መዓልቲ ክጅምራ ይኽእል እዩ። ግን ከምኡ ዶ ክኸውን ዝግብኦ ተይልኩም፣ ከምቲ መኪና ዝዝውር ሰብ ኣንቶይ ዝበልኩኹም ኣክሲደንት ከምፅእ ይኽእል እዩ። ኩለን ምልክታት ተዘይፈሊጡ፣ ተጠንቂቑ ዘዊሩ ወይ ድማ ግቡእ ነገር ናይ መኪና ገለ ነገር ተዘይፈሊጡ ሲ ብዙሕ ሓደጋ ከምፅእ ከም ዝኽእል ሲ ሰብ ድማ ብሓዳር ኣትዩ ብዙሕ ዳሜጅ ከምፅእ ንገዛእ ርእሱ፣ ነቲ መጻምድቱ፣ ዳሕራይ ድማ ንዝመፁ ቆልዑት እውን ማለት እዩ ብዙሕ ሓደጋ ከምፅእ እዩ። ኢንፋክት ኣብዚ ኤርያ እዚ ዝመፅእ ዕንወት ከምዚ ቀሊል ዓይነት ዕንወት እውን ኣይኮነን። ኣብ ቤተሰብ ኣብ ሓዳር ዝመፅእ መብልሸዋት ሲ ከምዚ ቀሊል ነገር ሲ ኣይኮነን። ኣብ ወለዶ ድኸይድ፣ ንኣኻ ሓሊፉ ንደቅኻ ብዙሕ እዩ እንታይ ዝገብር ዘረኻኽበሉ ማለት እዩ። እቲ ዳሜጅ ቀሊል ዳሜጅ ሲ ኣይኮነን። ስለዚ ብዝግባኣና መንገዲ ሲ እንታይ እዩ ሓዳር፣ እንታይ እዩ ቃል ኪዳን፣ እንታይ እዩ እዚ ቤተሰብ ምምስራት ማለት ዝበሃል ነገር ሲ ካብ መፅሓፍ ቅዱስ ሲ ክንመሃሮ ክንፈልጦ፣ ብኡ መጠን ድማ ኣቲናስ ብፍልጠት ብምስትውዓል ነቲ ቤትና ክንሰርሖ ሲ ይግባእ። እንተዘይኮይኑስ ከም ዝበልኩኹም ንገዛእ ርእስና ክንጉዳእ ኢና፣ ንኻልእ ሰብ ክንጎድእ ንኽእል ኢና። ማሕበረሰብ ቤተ ክርስቲያን እውን ድማ ይጉዳእ። ሕራ እዚ ካብ በልኩ ሕጂ ናብ ሓሳባተይ ክኣቱ ገለ ነገራት ክብል። መጀመርያ ከምዚ ብዘይ ገለ ኢንትሮዳክሽን ዱብ ዘብለልኩም ሓደ ዓቢ ሓሳብ እንታይ ይመስለኩም? ክንርድኦ ዝግባኣና ነገር ክቡርነት ቃል ኪዳን። ክንኣቱ ከለና ሓዳር ክንጅምሮ ከለና ወይ ድማ ቅድሚ ምጅማርና ዋላ ዝጀመርኩም እንከለኹም ኣብኡ ስለ ዘለኹም ሲ ክቡርነቱስ ኣጸቢቑ ክርድኣና ይግባእ። መውስቦስ ወይ ድማ ሓዳር ቃል ኪዳን ሲ ተራ ነገር ኣይኮነን። እግዚኣብሔር ባዕሉ ዝጀመሮ ከም ዝበልኩኹም ክርስቶስ ንማሕበሩ ከም ዘፍቅራ ሰብኣይ እናፍቀራ ንማሕበሩ ከም ትግዛእ፣ ንክርስቶስ ከም ትግዛእ ማሕበሩ እታ ሰበይቲ ድማ እናተገዝአት ክትነብር፣ እዚ ድማ ምስጢር ኢልዎ ጳውሎስ። ከምዚ ካብቲ ምድራዊ ነገር ዝሓለፈ ብዛዕባ ክርስቶስን ብዛዕባ ማሕበሩን ዝገልጽ ዓቢ ነገር ከም ዝኾነ ይነግረና። እና ተቐዳመይቲ ነገር ክብለኩም ዝደለኹ ግን እዚኣ እያ። ሓዳርሲ ድማ መውስቦ ኣዝዩ እንታይ እዩ? ክቡር ነገር። ኣብ ዘመንና ኩሉ ነገር እንታይ ኮይኑ ይመስለኩም? ቀሊል፣ ሲምፕል ኮይኑ እዩ። ኣነ ኣበይ ከም ዝዓበኹም ወይ ድማ ከመይ ከም ዝኾነ ኣተዓባብያኹም ኣከባቢኹም ኣይፈልጥን። ናተይ ግን ክነግረኩም። ኣብቲ ኣብ ኣዲስ ኣበባ ተወሊደ ዓብየ፣ ጉዳይ ነበሱ ዘይፈልጥ የለን። ኣብቲ ተወሊደ ዝዓበኹሉ ገዛውቲ ቀደም እየ ዝብለኩም፣ ኣብ ብምሉእ ገዛውትናስ ሓዳሮም ዝተበላሸወ ወይ ድማ ዝተፈላለዩ ቤተሰብ ንፈልጥ ሓደ ካብ the whole neighborhood almost ዝበሃል ደሓን ከየግፍሖ ካብ ናትና ብሎክ ደሓን the whole block ሲ ስድራይ ኣቦይን ኣደይን ናብቲ ከባቢ ሰሪሖም እዮም ነቲ ገዛ ኣትዮም። ዳርጋ ኩላቶም በቲ ግዜ እቲ ሰሪሖም ዝኣተዉ። ስለዚ ደቆም ኣብኡ ደሓን ሓደ ዕብዮም እቶም ኣቦታት ኣሕዋተይ ምስቶም ዕብይ ዝበሉ ንሕና ድማ ከምኡ እንዳበልናስ ተመሳሳሊ ዓይነት ቤተሰብ፣ ተመሳሳሊ ዓይነት ዕድመ፣ ተመሳሳሊ ዓይነት ናይ ሓዳር ክስታይ ዘለዎም እዮም ኣብቲ ገዛውቲ ዝዓበዩ። ካብዚኦም ኩሎም እብለኩም ኣለኹስ ሓደ ኢልና ከም ክስታይ ዋላ ዓው ኢልካስ ኣይትዛረብ። እቲ ብህፃን ኮይንካ ገለ እንታይ ትብል? ጽቡቕ ገይሩ ከማንስ ኣየብለካን። ትብል ኢልካ ከማንስ ትዛረብዎ ኣይኮነን። ብሕሹኽሹኽ ትብሎ ነገር። እናቐለለ እናቐለለ ሲ ሲምፕል ነገር። ከምዚ ጸላኢ እንታይ ዝገብር መስለኩም? ሓደ ክፉእ ነገር ከእትወና ክደሊ ከሎ የላምደና። ቀስ ኢሉ የላምደካ። ከላምደካ ከሎ ኣብታ ናይ መጀመርያ ኢኻ ክትጥንቀቕ ዘለካ። እንድሕር ዘይኮይኑ ክደጋገም ከሎ ኖርማል እንዳኾነ ንስኻ እውን እቲ ከቢድ ከም ቀሊል እናገበርካዮ፣ ነቲ ነውሪ ከም ኖርማል እንዳወሰድካዮ ስለ ትኸይድ ሲ ክንጥንቀቕ እዩ ዝግባእ። ኖርማል ጌርናስ ክንወስዶ የብልናን። ኣብ መሳፍንቲ ከምዚ ይኸውን። ሓደ ሰብኣይሲ ናይ ወሰን ሰበይቲ ይብለና። ከይዳ ገዲፋቶስ ከምጽኣ ኢሉ ከይዱ ኢሉ። ትዝክሮ ዶ እዚ ታሪክ? ኣረ ከምጽኣ ኢሉ ምስ ከደ ሒዝዋ ክምለስ ከሎስ መትይዎ። እዚ መሲ ድማ ኣብ ማእከል ብንያማውያን ገዛውቲ ክሓልፍ ከሎ፣ ሰፈሮም ክሓልፍ ከሎ ምስ መሰየ ዝሓድረሉ ይስእን እሞ ሓደ ግን ዳሕራይ እንታይ ይገብሮ? ንዓና ኣብዚ እቶ ብሎ ይእቶ። ዳሕራይ እቶም ብንያማውያን ግና ክፉእ ነገር ግብረ ሰዶማዊነት ዝተላመዱ እዮም ነይሮም። እቲ ሰብኣይሲ ኣብዚ ዝኣተወ ጋሻኻስ ኣውፅኣዮ ኢሎም። ንሱ ድማ እቲ ዋና ማለት እዩ፣ እቲ ዘእተዎ፣ እዋእ ጋሻ እንታይ ይግበር ድዩ? ገለ ይብሎም። ብኽንደይ ክርክር ግን ነታ ሰበይትስ እንታይ ይገብርዋ ማለት እዩ፣ ክእምጥዋ ይሓድሩ እሞ ኣብኣ ትመውት እዩ። ንጉስ ሞይቱ ሓዲሩ። ሰብኣይ ተንሲኡ ሒዝዋ ከይዱ ብኣድጊ ጽዒኑ፣ ንኹሎም ደቂ እስራኤል ግን እዚ ዝተገብረ ክፉእ ነገርሲ ክዋግእዎ መታን እንታይ ገይሩ መስለኩም? ብጣዕሚ ከምዚ ራዲካል ነገር እዩ ገይሩ። ኣብ 12ስ ቆራሪጽዋ እዩ። እምበኣርሲ ኣብ ብንያም ዝተገብረ ነገር ፍለጡ ኢሉ። This is what was happening. እስራኤላውያን ብምልኦም ሲ 11 ነገር ብሓይሊ ከምዚ ከመይ ኢሉ ከምዚ ነገር እዚ ኣብ ማእከልና ይኸውን? ንብንያማውያን ድማ ከይዶም ዝተዋግኦም። ኢንፋክት ብንያማውያን ዳርጋ ክሳዕ ዝጸንቱ ገይሮሞም ነይሮም። እቲ ታሪክ ደሓን ክሕጽሮ። እንታይ ክብለኩም ደልየ? ከላምደካ ከሎ እንድሕር ለሚድካዮ፣ the next scene እንታይ እንዳኾነካ እዩ ዝኸይድ ማለት እዩ? ኖርማል እንዳኾነካ እዩ ዝኸይድ። ግን እንታይ ክንገብሮ እዩ ዝግባእ? ሕጂ ከም ዝበልኩኹም ናይ ቃል ኪዳን ክቡርነት፣ ናይ ሓዳር ክቡርነት ኣብዚ ዘመን እዚስ ክስቶን ክስቶን ተፋትሖም፣ ክስቶን ክስቶን ተፈላልዮም ዝለመድናዮ ዜናታት እዩ እምበር ከምዚ ሓድሽ ዜናስ ኣይኮነን። ግን ንቃላትናስ ቦታ ክንህቦ ክነኽብሮ ግን ይግባኣና እዩ። እዚ ክብለኩም ብዙሓትኩም ኣብ ስለ ዝኾንኩም ሜቢ ኣብታ ናይ ስቴጅ ከም ዘለኹም ኣይፈልጥን። እንታይ ትብል ኣብ ሓደ መጽሓፍ ኣሎ ይመስለኒ። ቆልዓስ ንእሽተይ ዕድሚኡ ወዲ ገለ ከሎ ኣቦኡ ኩሉ ዝኽእል እዩ ዝመስሎ። ኣብዚ ናይ ወዲ ኣሎ 6 ዓመት ዋላ ማይክ ታይሰን ዘይመጽእ ኣነ ድሱዕ እዩ ዝመስሎ ዘሎ። ኣነ ማለት ንዓይ ዝስእረኒ ኣብዛ ምድሪ እዚኣስ ዘሎ ኣይመስለኒ። ኩሉ ትፈልጥ እውን እዩ ዝመስሎ። ኣቦይ ዘይፈልጦስ የለን ኢሉ እዩ ዝሓስብ። ቆልዓ ግን ቁሩብ ክብዝ ምስ በለ 10 ገለ እንታይ ይብል 12 ይብል። ኣቦይሲ ገለ ዘይፈልጦ ነገርሲ ኣሎ ክብል ጅምር። ገለ ዘይክእሎ ነገርሲ ኣሎ ክብል ጅምር። ቲኔጅ ምስ ኮነ እንታይ ክብል ጅምር መስለኩም? ወላ ምንም ዘይፈልጥ፣ ኩሉ ይኽእል እዩ፣ ኩሉ ይፈልጥ እዩ ዝበለ ቆልዓስ ቲኔጅ ምስ በፅሐ ኣብ እዚ ኣቦይ ምንም ኣይፈልጥን እዩ። ንስራ ገለ ምስ ገለ ኦልድ ስታይል በጃኻ ምንም ዘይርድኦ ገለ እዩ ድበል። 30 ገለ ምስ በፅሐ ኣታ ንእሽተይ እባ ይፈልጥ እዩ። ቅሩብ እታ ክስታይ በንድ ክኾን ትጅምር ማለት እዩ። 40 ገለ ምስ በፅሐ ኣንታ ዝግባ እዞ ነገር ይፈልጥ እዩ ገለ። 50 ገለ ምስ በፅሐ ኣታ ኣቦይ እዚ ኩሉ እዩ ዝፈልጥ ነይሩ እዩ ድብል። ትምለስ እያ ግን ፕሮባብሊ ሕጂ በቲ ግዜ የሱስ ገለ ክበፅሕ ከሎ ሕጂ ቦይ እዩ ዝብል። እንተዝህሉ እሞ እንተዝነግረኒ ብዛዕባ ጉዳይ እዚኣስ ናቱ ኦፒኒየን እንተትሕሉ ነይራ እንተዝሰምዓ ነይረ ገለ። ገሊኦም ኣብታ ናይ ቆልዕነቱ ግዜ ዝነበረ እንዳኸደ ከሎ 60 ገለ ክበፅሕ ከሎ ከም ኣቦይ ዝፈልጥ ኣይነበረን እዩ ዝብል። ኣባዩ ዝመፅእ ከምዚ እዩ። ምናልባት ኣስያትኹም ኣቦኹም ስድራኹም ኣብዚ እንተለዉ ኣይትተኣሸ። ስታይሉ ከምዚ ከምዚ ገለ ኢልኩም ሲ ደልየኩም ጥበብ ክትቻርሲ ኣይትከልከሉ። ከይትእሸው ዳሕራይ መዓልትስ ክትመፅእ እያ። ኣይ ዊሽ ኣቦይ ብሂወት ሃልዩ ሲ ናቱ ምኽሪ፣ ናቱ ዘረባ፣ ናቱ ነገር ዝሰምዓላ ገለ ከይበልኩም ሲ ቅዱስን ግን ወይ ኣንድ ሓደ ነገር ክብለኩም ዘሎ ርዝነት ከርእየኩም ይደሊ። ሓደ ግዜ እዚ መሬት ነይሩ ገዛ ይሸጦ ነይሩ ኣቦ። ሕጂ እቲ ናብታ ስቴጅ ይበፅሕ ኣነ ከም ዝበለ ሕዚ ኣቦይ ሲ ገለ ይብል ድንዶ ብዙሕ ነገራት ሕጂ ኣለኒ። ቀደም ግን ብጣዕሚ ኤክሳይዝ ዝኸውን ነይረ፣ ድሓርቅ ገለ ብዙሕ ብዙሕ ነገራት ማለት እዩ። ንኣብነት ሓደ ክሓርቀሉ ነገር ነይረኩም፣ እታ ሕጂ ሓልፍዋ ናቱ ኳሊቲ ክነግር ብዛዕባ ሓዳሩ ስለ ትኸይዱ ኣቦይ እንታይ ይገብር ነይሩ ይመስለኩም? ብዛዕባ እቲ ኮሚኒቲ ገለ ኣዝዩ ኤክስትሪምሊ ግዱስ እዩ። ከምዚ እቲ ናይ ትማሊ ማይ ገለ መፅኡ ዳሕራይ ውሕጅ ነገር እንድሕር መፅኡ ካብቲ እንታይ ዝበሃል ሰኛቱራ መሊኡ ገለ እንድሕር ናብ ዝፈስስ ኣሎ እንድሕር ኮይኑ ነቲ ስፓልት ገለ የበላሽዎ ኣሎ እንድሕር ኮይኑ ተስእ ይበሃል። ናትና ካንሸሎ ኣይኮነትን እታ ማይ ከምኡ ዝኾነት። ኣብቲ ንዮ እዩ። ሽዱሽተ ገዛ ገለ ሓሊፍካ ዘሎ ሲ ንዓ የብለካ ቀዳም ወይ ገለ መዓልቲ ትፃወት ወይ ገለ እንዳበልካስ ንዓ ሓዝ ገለ ኢሉ ይትሕዘና ኣሎ። ሹ ከድና ሽዱሽተ ገዛ ሓሊፍናስ ኣፅርዮ ነዚ ክባል ንሶም ዘየፅርይዎ ገለ። ሕጂ በቲ ግዜ እቲ እዚ እንታይ እዩ ንዓኻስ ብጣዕሚ ደሕረቐካ። ኣብቲ ንዕዚ ገለ ዕድመ። ሕጂ ግን ክሓስቦ ከለኹስ as a community ሪስፖንስብል ማለት እዩ። እታ ክስታይ እዚ ሃሊፋስ መንገዲ ክትበላሾ ከላስ ናይ ኩላህና መንገዲ እያ ትበላሾ። ተዘይገበርና we have to do it። እዚ ታት ሕጂ ሽዑ ፈፂመ ኣድኒቐዮ ኣይፈልጥን። ሕጂ ከምዛ ናተይ ቱ ሌት ከይኮነት ከላ ምናልባት ኣቦኹም ብሂወት እንተሎ ናተይ ናብ ጎይታ ስለ ዝኸደ ኣይ ዊሽ ተዝነግሮ ሕጂ ኣስተብሂለያ እኮ እታ ትገብሮ ዝነበርካ ነገር እንተዝብል ዘማርረሉ ዝነበርኩ ነገር ዋይ እዚ ዋይ እቲ ገለ ዝብሎ ሲ ሕጂ ዝበፃሕክዎ ክስታይ ሲ ምስ በፃሕኩስ ተዝህልወለይ ነይሩ። ከምዚ ከማይ ዘይትኾኑ እንተለዉ ሲ ኣፕሪሼት ትገብርዎ ነገራት ነገር ገለ ኣቑሑት ገለ እንተሎ እዚ በላሽኻዮ ይበሃል ምሽ? እንታይ እዩ ሕጂ እዚ ክንደይ ዓመት ዝገበረ ኣቑሑት እንታይ እዩ ዝብለና ዘሎ ገለ ኢኻ ትብል። ኣብዚ መፂኻ ንብረት ምስ ኣጥረኻ ገለ ገለ ተጠንቀቕ። ኣታ ቀደም ዝገበርናዮ ገለ ኢልካ ትሓስብ ማለት እዩ። ሙቭ ገለ ክትገብሩ ከለኹም ገለ ዲኹም ማለት እ? ተጠንቀቕ፣ ከይተብላ፣ ከይትጨርማ፣ ከይትቆርሳ፣ ከይተብላ ገለ ኢኻ ትብል። Now you realize. Anyway፣ እዚ ኩሉ ኢለኩም ሲ ናብታ ሓንቲ ክመፅእ። Anyway፣ ገዛ ሸይጥ ነይሩ፣ መሬት ሸይጥ ነይሩስ ገለ ሰባት መፂኦም ተሰማምዑ ብዝኾነ ዋጋ። ደሓር ካብኡ ዝበለፀ ዋጋ ድማ ካልኦት መፂኦም ሲ ክንድዚ ክንህበካ ኢና ገለ ኢሎም። ቃላት ጥራይ እምበር ገንዘብ ዝሃብዎ የለ፣ ዝተፈራረምዎ ነገር የለ። እዚኦም ግን ሕራይ ኢሎም። ዳሕራይ እዚኦም ግን ዝበለፀ ገንዘብ ኣምፂኦም። ዳሕራይ እንታይ ኢልናዮ? ባባ፣ ኣብቲ እኮ ዝሓበኻዮ የለ፣ ዝፈረምካዮ የለ፣ ዝበለፀ እዚኦም ንህበካ ኢና ይብሉ ኣለዉ። ናብዚ ኺዱ፣ ቃለይ ይገብር እምበር። ተረዲኣኩም? ቃለይ እዚ ከመይ ገይረስ በዚ ንእሽተይ ዝመስል ከም ዝሪኢኹም እቲ ናይ ቀደም ኳሊቲስ ክብረታት ዝነበረና ነገር ሲ ከመይ እንዳተሸርሸረ ከመይ እንዳጠፍኣና ከም ዝመፅእ ዘሎ ንቃላቶም ሲ እንታይ ይገብርዎ ነይሮም ማለት እዩ? ይቆሙሉ። ቃልካ ካብ ዘብል ሲ ዝወለድካዮ ከይዱ ዝብሎም ንቃል ሲ ቦታ ይህቦ። ክንመጣው ከለና እኮ ካልኣይ ኮይና ንርከብ። ኣብ ቅድሚ ህዝቢ ኣምላኽ፣ ኣብ ቅድሚ ኣምላኽ እኮ ቃል እዩ። ጠርጠር ምስ ኣበለትና ገዲፈልክ ኣለኹ ክወፅእ ክትብል ከለኻስ እታ ቃልከ እቲ ዝሃብካዮ ቃል ንቃልካስ ክትነብረሉ እኮ እዩ ዝግባእ። A man of your word እኮ እዩ ዝግባእ። ሓቂ ኣብ ቅድሚ ኣምላኽን ኣብ ቅድሚ ህዝቢ ኣምላኽን ንዝኣተኻ ቃል ንዝሃብካዮ ቃል ሲ ደሓን ይኹን ኣይኹን እንታይ ትገብሮ? ድማ ትነግረካ። ኣብ መወዳእታ ክትርኢ እቲ መንገዲ ብዙሕ ነገራት ክህልዎ ይኽእል ይኸውን። At the end of the day ግን ንዝጸንዐ ሰብ ግን ኣብርሃምን ሳራን ግን ክምርቑ ከለዉ ኣብ ዓድናስ እንታይ እዩ ዝበሃል? ኣብርሃምን ሳራን እዩ ዝበሃል። ናይ ኣብርሃምን ሳራን ሓዳር እኮ ቀሊል ሓዳር ኣይነበረን። ክንደይ ገልጠምጠም፣ ክንደይ ነገራት ዝሓለፉ፣ መወዳእታ ግን ተዓጊሶም ስለ ዘሕለፍዋ ሳራ ጓል 123 ዓመት እያ ሞይታ። 127 ምዕራፍ 13 ዘፍጥረት ኣለና። So እንተወሓደ እንተወሓደ ኣነ ይብል እዞም ሰባት እዚኦም 107 ዓመት ብዕዝራቶም መላ ካብኡ ንታሕቲ ኢሉ ዝብል ግን ደሓን 20 ንሓብ 107 ዓመታት ሲ ቃል ኪዳኖም እንታይ ገይሮም? ኣብቲ ቃሎም ሲ ሕጂ ኣብቲ ቃል ጸኒዕካ ክትነብር ከለኻ እሱ እዩ እቲ ዓወት። ክሳዕ መወዳእታስ ነቲ ዝኣተኻዮ ነገር፣ ነቲ ዝሓዝካዮ ነገር ሲ ሒዝካ ክሳዕ መወዳእታ ነቲ መወዳእታ ድማ ተብቃ እኮ ኣሜን። ሳራ እንታይ ኢላ ኣላ? ሰሓቅ ገይሩልና እዩ እሞ፣ ሰሓቅ ገይሩለይ እሞ ይስሐቅ ይበሃል። ብዙሕ ገልጠምጠም እኳ እንተሕለፈት፣ ኣብ መወዳእታ ግና እግዚኣብሔር ሲ ኣብኡ ጸኒዓ ስለ ዝነበረት ሲ፣ ዘይጥዕም ኩነታት ክመጸና ክእል እዩ፣ ግን ንእግዚኣብሔር ተኣሚንና ደው ንበል። ድሓር ድማ እግዚኣብሔር ድማ ይቕይር እዩ። ሲዝንስ ይለዋወጥ። መቸም ነገራት ይቅይር። ብገለ ነገር ትሓልፍ ኢኻ፣ ተብል ኢኻ። ላይፍ ኩሉ ግዜስ ከምኡ ዶ ኣይኮነን? ማለት ኩሉ ግዜስ ሓደ ዓይነት ነገር ክኾን ይመስል። ኦኬ? ስለዚ ተቐዳመይቲ ሓሳበይ እዛ ዝበልኩኹም እያ። ክቡርነት ናይቲ ክዳንሲ ክርዳእ ብጣዕሚ ይግብኦ። ኣብ 2 ቁጥሪ 16 እግዚኣብሔር እንታይ ይብሎ መስለኩም? ፍትሕን ንኪዳኑ ብዓመፅ ዝኸድን እጸልእ ኣለኹ። ሄት ከቢድ ወርድ እግዚኣብሔር እዚ ጸልኦ ኣለኹ ዝበለና ሓደ ነገር ሲ እግዚኣብሔር ንዝጸልኦ ነገር ሕራይ ከየብለና፣ ከየለማምጠና፣ ናብኡ ከየእትወና ጸላኢ ሲ ክንጥንቀቕ ይግብኣና። ገገለ ሓሳባት ሕጽር ኣቢለ ክብለኩም እሞ፣ ክንውድእ ኢና። እንታይ ይመስለኩም እቲ ዕላማ ናይቲ ሓዳር ናይ መውስቦስ ዕላምኡ እሱ እንታይ? ንምንታይ ዕላማ እግዚኣብሔር ሲ ፈጢርዎ? ሓድሽ ነገር ኣይኮነን ዝብለኩም። ንምንታይ ከም ዘቆሞ ካብ መሰረቱ ክንፈልጦ፣ ካብ መሰረቱ ክንሕዞ ግን ኣገዳሲ እዩ። መጀመርያ ነገር ከምቲ ኣንተይ ቁሩብ ጅምር ዘበልኩኹም፣ እቲ ሓዳር ባዕሉስ ናብ ኣምላኽ ዝገብረና ዘጠምት። ኤፌሶን ምዕራፍ 5 ካብ 2 ክሳብ እተን 3 ዘላ ከይዱ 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 ኣብ መወዳእታ ዝነግረናስ እዚ ምስጢር ዓብዪ እዩ ኢሉና። ናይዚ ምስጢር ዕቤት ኣብ መንጎ ኣምላኽን ሰብን ኣብ መንጎ ክርስቶስን ማሕበሩን ዘሎ ብዛዕባኡ እዩ እዚ ነገር እዩ ዝብለና። ዝኾነ ይኹን ዓይነት ሕብረት ከም ሰብኣይን ናይ ሰበይትን ዓይነት ሕብረት የለን። ምስ ኣቦኻ ምስ ኣዴኻስ ኩሉ ግዜ ክልተ። ምስ ኣሕዋትካ 1000 ግዜ ፍተዎም ኣፍቅሮም፣ እዞም ከኣቢ ኣሕዋተይ ገለ፣ ኣሕዋተይ ዝመፅእ ገለ ገለ፣ ዋላ በል፣ ኩሉ ግዜ ክልተ። The most intimate ናብ ሓደ ዝልወጥ ሪሌሽንሺፕ ሲ ኣብ መንጎ ሰብኣይን ሰበይትን ዘሎ ሪሌሽንሺፕ። ኣብኡ እታ ምስጢር ኣብኡ እያ ዘላ። እዞም ክልተስ እንታይ እዮም ዝኾኑ ኢልዎ? ሓደ። ስለዚ ንሱስ ብዛዕባ ክርስቶስን ቤተ ክርስቲያንን ብዛዕባ ኣምላኽን ህዝቡን ዘሎ ዓይነት ሕብረት ኣብ መንጎ ኣምላኽን ንሕናን ዘሎና ነገር እዩ። ኣነ ክሳዕ ክልተ ትምህርትታት እዮም ጥልቂ ኮይኖም ዝረኸብክዎ ኣብ መጽሓፍ ቅዱስ። When you start to study this፣ ከምዚ ፍሊጥካ ፍሊጥካ ክተብሎ ዘይትኽእል፣ ክትረኽቦ ዘይትኽእል፣ ብዘጽናዕካዮ መጠንሲ ፋሲል እንዳገበረ ዝወስደካ። The nature of God ክትጥንዑ ከለኹም ብዛዕባ ባህርያት ኣምላኽ፣ ኣምላኽ ፈቃር ምዃኑ፣ ኣምላኽ ምሕረተኛ ምዃኑ፣ ኣምላኽ ኩሉ ከኣሊ ምዃኑ፣ ኣምላኽ ፈራዲ ምዃኑ ገለ ኢልኩም እቲ ኣትሪቢዩትስ ናይ ኣምላኽ ክተጽንዕዎ ከለኹም ሲ መወዳእታ ናብ ዘይብሉ ነገር እዩ ዝወስደኩም። ካልኦት ድማ መጽሓፍ ቅዱስና ንሕና ብክርስቶስ ኢየሱስ ዝረኸብናዮ መንነት ክተጽንዕዎ ከለኹም እሱ እውን ናብ ሓደ ነገር እዩ ዝወስደካ። በቃ ምስ ክርስቶስ ኢየሱስ ሲ ክርስቶስ ኣቐመጠና ኢልኩም ኤፌሶን ምዕራፍ 2 ኣብኡስ ኣቲና ይብሎ ጳውሎስ። ደጋጊሙ ዝምህሮ ምህሮ እዩ። We are in Christ፣ ኣብ ውሽጢ ክርስቶስ ኣለና ይብለና። ክርስቶስ ድማ ኣባና ይብሎ። ስለዚ ናይዚ ብጣዕሚ ምስጢሩስ ዓቢ ዝኾነ ጥምረት ወይ ድማ ሓድነት ሲ መግለጺኡስ ሓዳር እዩ። ቀዳመይቲ እሳ። ካልኣይ ሕብረት ንረኽበሉ እዩ። እግዚኣብሔር ንሰብ ፈጢሩ ኩሉ ጽቡቕ እዩ፣ ጽቡቕ እዩ፣ ጽቡቕ እዩ፣ ጽቡቕ እዩ ኢሉ ምሽ? ትዝክርዎ እንዲኹም ዘፍጥረት ምዕራፍ 1 ምዕራፍ 2 ንኹሉ ዝገበሮስ ጽቡቕ እዩ፣ ጽቡቕ ኢልዎስ ሓደ ግዜ ጥራይስ ጽቡቕ ኣይኮነን። መዓስ ሰብ በይኑ ክኸውን ጽቡቕ ኣይኮነን። ስለዚ ንሰብሲ እንታይ የድልዮ ነይሩ ማለት እዩ? ንኣዳምሲ ሓጋዚት የድልዮ ነይሩ። ድቃሳ ደቂሱ ድማ ካብ ጎኑ ኣውፂእዎ። ዳሕራይ እዚኣ ዓፅሚ ካብ ዓፅሚ፣ ስጋ ካብ ስጋ። በይኑ ክኸውንሲ it is not good። ዝሓለፈ ግዜ ሕፀ ናይ በዓል ኦምና ዝነበረሉ ካልእ መዓልቲ ተመፀ መክብብ ኢና ነርና። ካብ ሓደስ እቲ ምዕራፍ 4 ክልተ ምዃን ይሓይሽ እዩ። ሓደ ምዃንሲ መክብብ ብጣዕሚ ፊሎሶፊካል ዝኾነ ናይ ጥበብ መጽሓፍ እንድዩ። ብዘገርም መንገዲ እዩ ዝገልጾ ኣብኡ ካልእ መዓልቲ ክሪኦ። ኣቲ ውሕዳት ጥራይ ሰባት ስለ ዝተማሃርኩሞስ ተደገምና ጽቡቕ። ሓደስ በይኑ ክኸውን ጽቡቕ ኣይኮነን። ክልተ እንተኾኑ ኣብ መክብብ ሕጂ እቶም ክልተ ሓደ እንተወደቐስ ሓደ ድማ እንታይ ይገብሩ? የተንስኦ። ክልተ ብሓደ ይማሙቑ። ብብዙሕ ዓይነት መንገዲ ይገልጾ። ክልተ ምዃን እዩ ዝሓይሽ እዩ ዝብሎ። ሰምታይምስ በይንኻ እንተኾይንካ ዝሕሸካ ዝመስለካ ኣሎ። እዚኦም ጎተት ትብል ኢኻ፣ ንነዊሕ ትኸይድ ኢኻ። ጎተት እንዳበልካ ዋላሲ ምስቶም ኣሕዋትካ እዩ ደገ። ብዛዕባ ሓዳር ኢና ድማ ንመፁ። ካብ ንበይንኻሲ ደስ ከም ዝበለኒ ገለ ገለ እትብሎ ህይወት፣ እንተኣተኻ ናብ ሓዳር ይፅቡቕ። ደጋፊት እንተላትካ ይፅቡቕ። መፃምድቲ እንተለካ ይፅቡቕ። ስለዚ እግዚኣብሔር ብሕብረት ንኽንነብር መታንሲ ኣብ ነገርሲ ፈጢሩልና። ዘፍጥረት ምዕራፍ 2 ንሱ እዩ ዝብለና። ካብ 16 ክሳብ መወዳእታ 24 ከባቢ ዝገድኩምሲ እሱ እዩ ዝብለና። ንሓልፍ። ሳልሳይ ድማ ስጋዊ ድሌታትና እውን እንታይ ክገብር መታን ክንላዕ መታን። ሰባት ስለ ዝኾንና ሕጂ ባዮሎጂካሊስ ጥዕና እንድሕር ኣለካ እንተኾይኑ እዚ ድሌት ይህልወና። እዚ ምንም ዘተሓፋፍር ነገር ኣይኮነን። ሰብሲ ክጠሚ ዶ ተዘይበሊኡስ ምግቢ ዶ ይደሊ? እዚ ናይ ጥዕና ምልክት እዩ። ልክዕ ከምኡ ድማ ስጋዊ ድሌት ድማ ዝበሃል ነገር ሲ ኣብ ልቢ ሰብሲ ተቐሚጡ ኣሎ፣ ኣብ ውሽጢ ሰብሲ ተቐሚጡ ኣሎ። ስለዚ በይኑ ስቕ ኢሉ ከይነብር ከይቃጸል መታንሲ ይመርዓው መጻምድስ ይግባእ። ጽቡቕ ነገር እዩ። ሕጂ ሪኢኹም ኣለኹም ኣብ ግዜ ናይ ትራዲሽናል ዝኾነ ደኣ ኮይኑ ኣብ ፋሚሊ ሩም ድዩ ወይ ገለ እዚ ናይ ቀደም ስታይል ኣሎ ምሽ? ቺምኒ ዕንጨይቲ እቲኻ እንታይ ትገብሮ? ሓዊ ተቀጻጽል። እቲ ሓዊ ሽዑ ነታ ገዛ እንታይ ይገብራ? የሙቓ። እቲ ሓዊ ኣብቲ ኮንቴይንድ ዝኾነ ቦታ ጽቡቕ እዩ፣ ነታ ገዛ ሙቐት ይህባ። እቲ ሓዊ ግን ካብቲ ኮንቴይንድ ዝኾነ ቦታ እንድሕር ኣውጺኻዮ ግን፣ ሎም መዓልቲ ንጎ ኣብ ምዕራፍ 3 ንምሃር ኔርና ብዛዕባ ኣንደበት ክዛረብ ከሎ ያዕቆብሲ፣ እዛ ኣንደበት ከም ሓዊ እያ ኢልዋ። ንብዘሎ ዱርሲ ክተንድዶ ትኽእል እያ ኢሉ። ስለዚ ሓንቲ ሓዊ ኣምጺኻ እንድሕር ደርቢኻዮ ግን ንብዘሎ ገዛስ ክተንድዶ ትኽእል። ልክዕ ድማ እቲ ሰክሹዋል ዲዛየርስ ድማ ከምኡ እዩ። ኣብ ውሽጢ ኪዳን ክትገብሮ ከለኻ በረኸት፣ ሙቐት እዩ፣ ምንም ሽግር የብሉን። ካብ ውሽጢ ኪዳን ክወጽእ ከሎ እዩ ዲስትራክሽን ከምጽእ ዝኽእል። ስለዚ እቲ ሓዳርሲ እንታይ እዩ ዝህበና ዘሎ ማለት እዩ? እቲ ኣብ ውሽጢ እግዚኣብሔር ዘቐመጦ ባውንደሪ ኮንቴይንድ ዝኾነ ቦታሲ ኣብኡ ክንሕጎሰሉ፣ ባህ ክብለና፣ ክንፈሪ ሓደ ነገር እንዲ ኣራብዓያ ባይዘ እግዚኣብሔርሲ ክንወልድ ንምድርስ ገና እግዚኣብሔር ንሰብ ፈጢሩ ንመጀመርያ ግዜ ዝተዛረቦ ካብ ኣፉ ዝወፀ ቃልሲ ናይ በረኸት ቃል ንምድርስ ምልእዋ፣ ብዝሑ፣ ፍረዩ እዩ ኢሉና። ስለዚ ምፍራይ ሓደ ናይ እግዚኣብሔር በረኸት እዩ። ኣብ ውሽጢ ሓዳር እውን ድማ እግዚኣብሔር እንታይ እዩ ዝገብረና እንተ ኢልናስ ክንፈሪ ይገብረና። ግን ምፍራይ ጥራይ እዩ እቲ ዕላማ እንተኢልኩምኒ ግን ኣብ ዓመት ሓንቲ መዓልቲ ጥራይ ምኣኸለት። በቃ ሓንቲ ምኣኸለት። ግን ከምኡ ኣይኮነን። መጽሓፍ ቅዱስ ምስ ሰበይቲ ንእስነትካስ ባህ ይበል፣ ተሓጎስ። የሕዋተይ፣ ሕጂ ሪኢኹም እዚ ካብ ሙቪ ካብ ገለ ክትመሃርዎ ኣይግባእን። ካብ መጽሓፍ ቅዱስ ኣብ ቤተ ክርስቲያን ሪኢኹምሲ ሕፍር ስለ ትብሉ ስለ ዝርእየኩም የሕፍር የብልን። ኢንፋክት ኣብዚ ኢና ኣጸቢቕናስ እንታይ ክንገብረሉ ዝግባእ? ክንዛረበሉ ዝግባእ፣ ክንምህረሉ ዝግባእ። ስለዚ ምስ ሰበይቲ ንእስነትካስ እንታይ ግበር ኢሉ መጽሓፍ ቅዱስ? ሓጎስ ባህ ይበልካ። ከምታ ዝበልኩኹም እያ፣ ኮንቴይንድ ዝኾነ ሓዊሲ ሙቀት ከም ዝህብ፣ ግን ካብኡ ዝወፀ ድማ ከም ዘቃጽልሲ፣ ኣብ ውሽጢ ቃል ኪዳን ዘሎስ ራህታና እዩ፣ ጽቡቕ እዩ፣ ኣምላኽ ባዕሉ እዩ ፈጢርዎ። ግን ካብኡ ወጻኢ ጥራይሲ እንታይ ንግበሮ? ኣይንግበሮ። ኣብኡ ክኸይድ ከሎሲ ብዙሕ ዲስትራክሽን ከምጽእ ስለ ዝኽእል ማለት እዩ። ስለዚ እቲ ዕላምኡ ሓደስ ንሱ እዩ። መወዳእታ ድማ እቲ ዕላምኡ እንታይ እዩ እንተኢልናሲ፣ ህፃናት ዝእለሙ ዝስልጠንሉ ቦታ እዩ ቤተሰብ ወይ ሓዳር። ንደቅናስ ኣብዚ ሓደ ወድና ኣሎ ምሽ? መጽሓፍ ቅዱስ እዚ እንታይ ይብል መስለኩም? ህፃናት ከም ኣብ ኢድ ጅግና ዘለውሲ ፍላጻ እዩ። ውሉድ ንእስነትሲ ከም ኣብ ኢድ ጅግና ዘሎስ እንታይ እዩ? ፍላጻ። ሕጂ ፍላጻ ኣሮ ማለት እዩ። እቲ ኣሮ ስቕ ኢልካሲ ካብ ጫካ ከይድካ ዝኾነ ዕንጨይቲ ኣምጺኻስ ኣይኮነን። እንታይ ክኸውን ኣለዎ? ስኢልካ ስኢልካ ናብቲ ዕላምኡ ከም ዝሃርም ትገብር። ንደቅና ድማ እሱ እዩ እቲ ዕላማ። ናብቲ ዕላማ ናይ እግዚኣብሔር ሲ ናብኡ እንታይ ክንገብሮም ማለት እዩ? ስሂልና፣ ጸሪብና፣ ኣጽሪና፣ በቃ ሻርፕ ጌርና ኣብቲ ዕላማ ከም ዝሃርሙ ምግባር እዩ። ስለዚ እቲ ሓዳር ቤተሰብ ዝተዋህበሉ ሓደ ምክንያት ሲ መታን ቆልዑት ሲ ተዓሊሞም፣ ሰልጢኖም፣ ተኣሚኖም። እዛ ክላስ ወይ ድማ እዛ ግዜ ወይ ቅድሚ ሓዳር እንድያ 99%፣ መዓስ ክንምርዖ፣ ንመን ከ ክንምርዖ ዝብል ሓፂር ኢና ክንብል። መዓስ ኢና ክንምርዖ ዝግባኣና? ኣብ መንግስቲ ካናዳ ኣብ መብዛሕትኡ ፕሮቪንስ ዳርጋ ሕጊ ተቐሚጡ እዩ። 18 ድዩ? 18 years at least ክኸውን ኣለዎ። ኣብ ታሪክ ከም ክርስትያናት፣ ከም መንፈሳውያን ሰባት ድማስ at least ብቅዓት ናይ ሓዳር ዝበሃል፣ ከምቲ ኣንትወይ ዝበልኩኹም፣ 18 ምስ ገበርካ ካልእ ሪኳየርመንት የለን። ብሓንቲ መዓልቲ ክህቡኻ ናብቲ ሓዳር ዝበሃል ነገር እዚ ጃምፕ ጌርካ ክትኣቱ እኳ ትኽእል እንተኾንካ፣ ከም ክርስትያናት ግን ገለ ነገር ግን ክንርኢ ግን ይግብኣና ድማ። ሓዳር ኮነ፣ ሓራይ ድማ ደቅና፣ ኣነ ከምዚ እየ ዝኣምን። ከምዚ ኣብ ሓዳር ምስ ኣተኹምሲ፣ ዝኾነ ነገርኩም ልውጥ ኣይብልን። ምስ ወለድኩም ገለ ነገርኩም ልውጥ ልውጥ በል ኣይብልን። ሕጂ as a single person ዕዉታት እንድሕር ኮይንኩም፣ ኣብቲ ሓዳር ምስ ኣተኹም እውን ዕዉታት ኢኹም። ምስ ወለድኩም ኣብቲ ፓረንቲንግ እውን እታ ሕጂ ዘላትኩም መንነት እያ እናኸደት ናብ ኩሉ ትኸይድ እምበር፣ ድኾነ ጻዕዳ ምስ ገበርክስ ድኾነ ለውጢ የለን። አሁን ባርላ ምስ ገበርካ፣ ብልብል ትብል ከራባታ ምስ ገበርካ ሲ እሳ ተምጽኣካ ለውጢ የለን። እታ ማቹሪቲ፣ እታ ክትከውን ዘለዋ ነገር ሲ ሕጂ እያ ክትግበር ዘለዋ። ቀደም ብመጀመርያ ግዜ ዶክተር ማይልስ ትፈልጥዎ ዶ? ማይልስ ሞንሮ። ናይ ማይልስ ሞንሮ ናይ መጀመርያ ግዜ ዘንበብክዋ መጽሓፍ Singles, Marriage and Life After Divorce እትብል መጽሓፍ። እቲ መጽሓፍ፣ but that book ብጣዕሚ እዩ ክስታይ ገይሩኒ። ብፍላይ ድማ እታ ሲንግልነስ ትብል። ነታ ሲንግልነስ ሕጂ ኣብ ዩቲዩብ ገለውን ኣለኩም፣ ኣቲኩም ክትሰምዑ ኢንከረጅ ይገብር። ንሱ ሲንግል ማለት ሲ በይኑ ዝኾነ ማለት ኣይኮነን እዩ ዝብሎ፣ ዲፋይን ዝገብሮ። ሲንግል ማለት ሲ ገዛእ ርእሱ ዝበሰለ፣ ማቹር ዝኾነ። ከምዚ ንበይንኻ ስለ ዝኾንካ ጥራይ ዘይኮነስ፣ እቲ ብቁዕ ክትከውን መታን ሲ ቅድሚ እቲ ሓዳር ሲ እታ ሰበይቲ ሲ ገለ ተምጽኣልካ ነገር የብሉን ማለት። ብክርስቶስ ዘይዓገበ ሰብ do you think ኣብ ሓዳር መጺኡ ክዓግብ ትኽእል? ከማን ጭንቂ እዩ ማለት ሲ። እቲ ካብ ክርስቶስ ዝርከብ ነገር ሲ ንሰበይቱ ዲማንድ ክትገብራ እዩ፣ ፍራስትሬት እዩ ትኸውን። ንሳ ፍራስትሬት ትኸውን ትገብር። ሕጂ እቲ ካብ ክርስቶስ ክንረኽቦ ዝግባኣና ነገር፣ ብክርስቶስ ምዕጋብ ገለ ዝበሃል ነገር ሲ ገና ከለና እዩ እኮ ክስራሕ ዘሎ። እዚ ታት ድማ ሲ ግዜ ሲ የድልዮ እዩ። ቁሩብ ሲ ኣብቲ ሲንግል ምዃን ጥራይ ዘይኮነስ፣ ከም ዝበልኩኹም ማች እኹል ሰባት ብዙሕ ግዜ ኢለኩም እፈልጥ ይመስለኒ፣ ከም ቅድም ብፍላይ ዝነበርኩም ኣብ ናትና ማሕበረሰብ ካብቲ ደስ ዘየብለኒ፣ ንመንእሰይ ሲ ኣዝዩ ናይ መንእሰይ፣ መንእሰይ፣ መንእሰይ ምባል ይፈቱ። ከምዚ እኹል ሰብ ኣብ ክንዲ ክንከውን፣ እዚ ናይ ዌስተርን ክስታይ ኢንዲፐንደንት ክትከውን ስለ ዝኾነ ዝደልዩ፣ 18 ዓመት ሲ ከምዚ በይንኻ ነገር ገለመለ ዓይነት ስለ ዝኾነ፣ to some extent ከምኦም ንኹን ኣይኮነን ዝብለኩም ዘለኹ፣ ግን ከምዚ ይኽእል እዩ። ናብ ማቹሪቲ ገጽካ ገለ ምኻድ ግን ክህልወና ግን ጽቡቕ። ናትና ወዲ 30 ኮይኑ እውን በቃ ከምዚ ኣብ ቲኔጅ ዓይነት ገለ እዩ ዝሓስብ። ቤት ክመርሕ፣ ነገር ክገብር፣ ገለ መለሲ ክሓስብ ሲ ብዙሕ ኣይትርእይዎን ኢኹም። ሓደ ግዜ ሓደ ሓዉ ሓፍቱ ናብዚ ኣላ፣ ሓደ ማእከል 20ታት እዩ ገይሩ። እንታ ክሳብ መዓዝ ንኣበል ናትካ በድፋዕ ገለ ኢልዎ። ንእሽተይ ገለ። ሕጂ ንእሽተይ ገለ ዝበሃል ሲ ካብ ልክዕ ንላዕሊ እዩ ዝበዝሕ። ሕጂ ኣነ ደው ኣቢለ ሰባት ይብሎ፣ እቲ ንእሽተይ ፓስተር ገለ፣ ኣታ ንእሽተይ ኣይኮንኩን ሕጂ፣ ኣነ ማእከል ዕድመ። ሕጂ ከምዚ ክትሓስቦ ከለኻ እውን ስስ ኢልካ ንእሽተይ ንእሽተይ እንዳተባሃልካስ ከምኡ ንእሽተይ እንዳሓሰብኩም ከይትነብሩ እየ። ዋንስ 20ታት ገለ ምስ ሓለፍኩም ማሲ ኩሉ ነገር ሲ ክትህብሉስ ክግብኣኩም እዩ። You're mature። ከምኡ ክትሓስቡ እዩ ፅቡቕ። ንእሽተይ ንእሽተይ እናተባሃልኩም ሲ ስኢልኩም ሲ ከምዚ ዲፐንደንት ኮይንኩም ሲ ከይትነብሩ ማለት። ሓንቲ ባህሊ ኣላቶም ትሸቕላ። ብ13 ዓመት ምስ ኮነ ሓደ ህፃን ሓንቲ ስርዓት ትፍፀመሉ እያ። ተስፋ እንታይ እያ ትበሃል ትፈልጣ ዶ? ባር ሚጽፋ ድያ ትበሃል? ባር ሚጽፋ እያ ትበሃል። ኣብቲ ጎረቤትና ቀደም ኣብ ሳውት ዌስት ክነብር ከለኹ ብድሕረይ ምኩራብ ነይሩ፣ ሲናጎግ ነይሩ፣ ናይ ቤት ጸሎት ናይ እስራኤላውያን። ናብ ቀዳም ቀዳም ተወሰነ ግዜ ከይድ ነይሩ። ሕጂ እታ ስርዓት ክፍጽምዋ ከሎ ከም ዝገርመኒ ክነግረኩም እየ። ሓደ ወዲ 13 ዓመት ምስ ኮነ መጽሓፍ ቅዱስ ባዕሉ ከም ዘንብብ ይብል፣ ከም ዝርዳእ ገለ ገለ ይገብሩ። ልክዕ 13 ዓመት ምስ ኮነ ብድሕሪኡ ዘሰልጥንዎ ስልጠናታት ገለ ኣለዎ። ኣብታ መድረኽ ይመጽእ፣ ከፊቱ መጽሓፍ ቅዱስ ገለ ነገር ሼር ይገብር። ሽኡ ኣብ ቅድሚ ኮንግሪጌሽን እቲ መምህር እታ ነጸላ ትሪኢኹም ኣለኹም፣ ክጽልዩ ከለዉ ገለ ዝገብርዋ ጻዕዳ ሰማያዊ ክስታይ ዘለዋ፣ 613 ክስታይ ዘለዋ፣ ዘፈር ዘለዋ ክስታይ ይወሃቦ። ኣብዚኣ ድማ እታ ቆቢዕ ይኣትወሉ። ሽኡ እቲ ቃላት ደስ ከብል። ሕጂ ኢሎሞ ይብልዎ፣ "You are one of us." ሓደ ከማን ቀደም ሃይ ስኩል ገለ ዝኸይድ ነይሩ፣ ሕጂ ግን ኣብዚ እዩ። ከምቶም ኩላ ናይ ጸሎት ክስታይ ይገብር፣ ናብ ቸርች፣ ናብቲ ናቶም ክትኣቱ ከለኻ ኣይሁዳዊ ተኾይንካ እሳ ክትገብር ኣለካ፣ እታ ነጸላ ድማ ትወሃበካ። ስለዚ one of us፣ እቲ ወዲ 13 ዓመት ሲ እሳ እያ ደስ ትብለኒ። One of us። ህፃን ኢኻ ገለ እናተባህለ ኣብዚ ከም ህፃን ድማ ኣክት ይገብሩ። ንእሽተይ ኢኻ እናበልናዮም በቃ ኩሉ ግዜ ንእሽተይ ኮይኖም እዮም ዝነብሩ። You are one of us ተተባሂሉ ግን እንታይ እዩ ዝገብር? ገዛእ ርእሱ ምጥጥ ይብል። ገዛእ ርእሱ የንጽህ። ስለዚ እንታይ ክብለኩም ደልየስ፣ ማቹሪቲስ የድልዮ እዩ። ገለ ብቅዓትሲ፣ ገለ ማቹሪቲስ ክነምጽእ ይግብኣና እዩ ንሓዳር፣ ኣይመስለኩምን? መንፈሳዊ ምድላው የድልዮ እዩ። መንፈሳዊ ማቹሪቲ የድልዮ እዩ። ክንመሃር፣ ቃል ኣምላኽ ክንንብብ፣ ክንጽሊ፣ ክንኣቱ፣ መጽሓፍ ቅዱስ እንታይ እዩ ዝብል ገለ ክንብልሲ፣ ገለ ማቹሪቲስ የድልዮ እዩ ቅድሚ ሓዳር ምዃኑ። ናይ ኣእምሮ ምድላው የድልዮ። ንርእስኻን ንኻልኦትን እናመራሕካ ትኸዶ ናብራ ስለ ዝኾነስ የድልዮ እዩ። ፋይናንሻዊ እውን፣ ገንዘባዊ ዝኾነ ድማ ናይ ፋይናንስ ምድላው የድልዮ። በቃ ስእልካስ ድርግም በል ኣይኮነን፣ ሓቂ። ገለሲ ክትመርሓሉ ትኽእል ነገርሲ ክህልወካ ይግባእ እዩ። እዚ ክብል ከለኹ ኩሉ ነገርና ብሃብትን ንብረትን ጥራይሲ ንግበሮ ማለት ኣይኮነን። ከምኡ ኣይኮንኩን ዝብል ዘለኹ። ኣብቲ እግዚኣብሔር ምውካል ገለ ገለ እሱ ኣብ ቦትኡ እዩ። ነገር ግን ገለ ነገርሲ ምድላዋትሲ የድልዮ። ሓደ ጻዕዳ እዩ። ሕጂ ቅድሚ ዘይምርዓው ከለዉ ገለስ ይነግሩኒ ማለት እዩ። ከምዚ ኮፍ ኢልና ክንዕልል ኔርና። ሕጂ ንሳቶም ክርስትያናት ተኾይኖም ተሪኢኹሞም age of 20፣ 21 ተመሪዖም። መብዛሕትኦም 21፣ 22 ገለስ ተመሪዖም። ሕጂ ክልቲኦም ሓደ ኣብ 22 ንሪኡ፣ ሓደ ኣብ 21 ተመሪዑ። ሕጂ ከመይ ጀሚርኩም ገለ ኢሉ። ሕጂ እቲ ሓደ እንታይ ኢሉኒ፣ ኣይ ንሕናስ ኣምላኽ ባሪኹና ኢሉ። እንዳ ብናቱ ስድራ ዘለዉ በቃ ምስ ተመርዓና ናይቲ መርዓ ናይ ሃኒሙን ገለ ገለ ሽፍን ኢልና በቃ ኢልና ገርና ኢሉ። ሰበይተይ ድማ ወገንሲ ናይ ሞርጌጅ ዝኸውን ገለ መለስ ሂቦምና ብኡ ሓዳርና ጀሚርና ኢና ገለ ኢሉ። ያ ሓደ ስቓ ኸኢለ ኢሉ። ኣይ ንሕና እኮ ኢሉኒ ናትና ስድራ ሃፋይ ኢሎምና። ናታ ስድራ ድማ ሃግ ኢሎምና፣ ባጀሚርና ንሄልካ ኢሉኒ። ሕጂ እንታይ ክብለኩም ደልየስ፣ ግድን ኣይኮነን ዝኾነ ሃብትን ገዛን ገለመለን ክህሉ፣ ግን somehow ግን ስለዚ ገለ ፕላን ገለ ክስታይሲ ክህልወና ግን ፅቡቅ እዩ። ማቹር ክንከውን ብኩሉ ዓይነት መንገድስ ይግባኣና። እዚኣ ኢለ ክዛዘም። ሕጂ ገለ መፅሓፍ ቅዱሳዊ ረቋሒታት ትበሃል ትግርኛ ኣላ። ኣብ ምምራፅ መፃምድትኻስ እንታይ ክኸውን ኣለዎ? ቀዳማይ ብጸሎት ኣብ እግዚኣብሔር ኣብ ምውካል። ኣብ ህይወት ካብ ንውስና ዓባይ ውሳነ፣ ካብ ዝዓበየ ውሳነ ጎይታ ምቕባል፣ ክሳብ ኢተርኒቲ ኣብዛ ምድሪ እዚኣ ግን ክሳብ መወዳእታ ትኸይድ፣ ክሳብ ጎይታ ዝመጽእ እትኸይድ ውሳነ እንተላ ናይ ሓዳር ንውስኖ ውሳነ። እዚ ከም ንኹላትናሲ ጽቡቕ ጌርናስ ኣብ ቅድሚ እግዚኣብሔርሲ ክንሓስበሉ፣ ክንጽልየሉ፣ ንኣምላኽሲ ክንውከሎ ይግባእ እዩ ማለት እቲ ውሽጣዊ ስለ ዘገድስ በቲ ደጋዊ ጥራይ ከይንኸይድ ማለት በቲ ንሪኦ ጥራይ እዚ ከይንስሓብ ከይንኸይድ መታንሲ ውሽጢ ኩሉ ዝፈልጥ እግዚኣብሔር ኣብኡ ምትካል ንኡ ምሕታትሲ ጽቡቕ ነገር እዩ። እንታይ ይብል ምሳሌ? ጽባቐን መልክዕንሲ ጠባሪ እዩ፣ ውቃበ ኸዓ ከንቱ እዩ። እግዚኣብሔር እትፈርህ ሰበይቲ ግና ትነኣድ እዩ። ስለዚ እቲ ናይ ውሽጢ ክንረክብ መታንሲ ንኣምላኽ ክንልምኖ ክንሓቶ ጽቡቕ እዩ። ልቢ ሰብ ኢልዎ ድማ ኤርምያስ ምዕራፍ 17 ኣዝዩ ገራህን ሕሱምን እዩ። ልቢ ሰብ ፍለጥ ስለ ዘይክእል እዚ ንኣምላኽ ኢኻ ክትውከሎ ይግባእ። ትፈልጦ የለን። ስለዚ እሱ ዝሓስበልና ሓሳብ ክኸውን መታንሲ ክንጽሊ ጽቡቕ ይመስለኩም? ንኣምላኽ ክንህቦስ ጽቡቕ እዩ። እግዚኣብሔር ንስኻ ትፈልጥ፣ ንስኻ ክንብሎ፣ ናብ ጎይታስ ክነማዕቁቦ፣ መንገድና ነገርና ኩሉ ንጎይታ ክንህቦ ጽቡቕ እዩ። ካልኣይ ድማ ፍቓድ ኣምላኽ ክንርዳእ ድማ ጽቡቕ እዩ። ኢሳይያስ 58 ገለ ጥቕስታት ከንብበልኩም እሞ ሕጂ ናይ እንዳወዳእኹ። እግዚኣብሔር ንኹሉ ግዜ ክመርሓካ እዩ። ኣብ ምድሪ ኣጻምእ ንነፍስኻ ከጽግባ፣ ነዕጽምትኻ ድማ ከበርትዖ እዩ። ንስኻ ኸዓ ከምዚ ዝሰተየ ኣታኽልቲ፣ ከምቲ ማዩ ዝነጽፍ ዓይኒ ማይ ክትከውን ኢኻ። ንፍቓድ እግዚኣብሔርሲ በቃ ገዛእ ርእስና ክንህብ፣ ጎይታ ዝደልዮ ነገራት ህይወትና ክኸውን፣ ፍቓድ እግዚኣብሔር ኣብ መጻምድትና ንምምራጽሲ፣ ኣብቲ መጻምድትና ኣብ ንመርጸሉ ግዜሲ ክነስተውዕሎ ዝግባእ ነገራት ኣሎ ማለት እዩ። ሕጂ ቀዳማይ ጥዑይ መንፈሳውነት ዘለዎም፣ ዘለዋ፣ ዘለዎ እውን ወሳኒ እዩ። ካልኣይ ድማ ፍቓድ እግዚኣብሔር ንፈልጠሉ ዘላመደና መንገድታት ኣሎ እንዲ ብኡ ድማ ነብል ጽቡቅ እዩ። ኣነ ኢንከሬጅ ዘይገብሮ ነገር ምንም ራእይ ገለ ዘይፈልጥ፣ ኣብታ ግዜ ክስታይነቱ ንቸርች ሪኡላ ዘይፈልጥ፣ ንዓኽስ ሪኦኪ በቲ ደም ጻዕዳ ክዳን ተኸዲንኪ ከምዚ ኢልኪ ክትከዲ፣ ኣታ ንቸርች ሪኤ ዘይትሪኤልና ደኣ። ኣባርያ መጽያ ትረኣየካ ራእይን ገለን እዚ እታ ዘላ መጸካ። ኖ፣ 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 ብዙሕ ኣይ ሶፊስቲኬት ኣይትግበር። እግዚኣብሔር ቅድሚ ሕጅስ ፍቓዱ ዝፈልጠሉ ዝነበርካ መንገዲሲ ብኣ ኣብኣ ኢኻ ክትስርታ ዝግባእ። ሰላም ድዩ ዝስምዓካ? ብቃሉ ድዩ ዝዛረበካ? እታ ቀደም ዘላመደካሲ ኣብዚኣ መጺኣሲ ትልወጠሉ ምኽንያት የላን። ጀስት ኣብኣ ጽናዕ፣ ኣብኣ ሓዝ። ከምዚ በቃ ካብ ኣምላኽ እያ ከብልዋ መታንሲ። ሕራይ። መጽሓፍ ቅዱስ ድማ ዘቐመጠልናስ ሓፈሻዊ ፍቓድ ድማ ኣሎ። ንሱ ድማ ምስ እዚኣ ኢለ ክውድእ። ንኣማኒ ኣማኒት ክምርዓውሲ መጽሓፍ ቅዱስ እቲ ሓፈሻዊ መንገዲ ኣቐሚጡልና ኣሎ። ቀዳማይ ቆሮንቶስ ምዕራፍ 7ሲ ነታ መበለት ሰበይቲ ሰብኣያ ዝሞታ ጳውሎስ ትመርዓው ኢልዋ። ክትምርዓው ከላ ድማስ ሓደ ደረት ኣቐሚጡ ዝፈተወቶ ትመርዓው ኢሉ፣ ግን ብኣምላኽ ይኹን እምበር፣ ብጎይታ ይኹን እምበር። ሕጂ እቲ ባውንደሪ ንሳ ብጎይታ ይኹን። ካብኡ ወፃኢ ግን ዝፈተወቶ፣ ሕጂ ኣይተገድዳ፣ መልኣኽ ሪኡኒዩ ኣሪኡኒዩ ገለ፣ ኖ፣ ንዝፈተወቶ፣ ዝፈተኽዮ ኢኺ ትምርዓዊ። ከምኡ እውን ድማ ምናልባት ከምኡ ዓይነት ማኒፑሌሽን ገለሲ ከይመፃኪ። ኖ፣ ኖ፣ ዝፈተኽዮ። ግን ሓንቲ መፅሓፍ ቅዱስ ዘቐመጠልና ዘሎ እንታይ እዩ? ብኣምላኽ ደረት ኣቐሚጡልና። ኣብቲ ኣመራርፃ ዝተጋገዩ ሰባት ወይ ድማ ዕንወት ኣብ ህይወቶም ዘምፅኡ ክልተ ሰባት ክነግረኩም እሞ ክንውድእ። ሰለሞን ሪኢኹሞ ኣለኹም? ከመይ ዝኣመሰለ ንጉስ እዩ ነይሩ። እግዚኣብሔር ሲ እቲ መጀመርያ ዝነበሮ ነገር ኣዝዩ ዘገርም እዩ። እግዚኣብሔር ባዕሉ ዝነኣዶ። እንታይ ይገብረልካ ገለ ምስ በሎስ፣ ዋ፣ ኣብ ቅድሚ እዚ ኩሉ ሰብ፣ ኣብ ቅድሚ እዚ ኩሉ ህዝቢ ሲ ክመርሓሉ ድኽእል፣ ነዚ ህዝቢ ከእትወሉን ከውፅኣሉን ዝኽእል ሲ ጥበብ ሃበኒ ገለ ኢሉስ፣ ዋ፣ እስኻስ ነፍሲ ናይ ፀላእትኻ ኣይደለኻ፣ ሃብቲ ንብረትን ኣይደለኻን፣ ከመይ ዝኣመሰለ ኢሉስ እግዚኣብሔር ሲ፣ እዚ ድማ ኢልዎ፣ ገና ኣብ ልብኻ ከሎስ ርእየዮ እየ ኢልዎ። ልቡ እግዚኣብሔር ርእዩሉስ ፈትይዎ ዝነበረ ሰብ። ሽግር ዝመፀ ግን ካብታ እግዚኣብሔር ዘቐመጠሉ ባውንደሪ ይወፅእ። ናብ ካልኦት ክኸይድ፣ ነቲኣ ከምፅእ፣ ነቲኣ ከምፅእ ምስ ጀመረ ሰለሞን ተበላሽዩ። ኣብ መወዳእታ እውን መፅሓፍ ቅዱስ ክነግረና ከሎ፣ እተን ዘምፀአን ኣንስቲ ሲ ናብ ጣዖታተንን ናብቲ ናተን ኣማልኽትን ሲ እንታይ ገበርዎ ንሰለሞን? ኣብቲ ግዜ እርግና ወሰዱ። መፅሓፍ ቅዱስ ዝገርመኒ ዓይነት ኢንስትራክሽን ኣሎ ኣብ ዘዳግም። ኣብቲ ከነኣን ምስ ኣተኹም ኢልዎ፣ ንኹሎም እቶም ኣህዛብ ኣጥፍእዎም ኢሉ። ተጥፊኦሞም ተወዲኦም። ዳሕራይ ድማ ደጊሙ ግን እንታይ ኢልዎም መስለኩም? ካብኦም ኣይትመርዓዉ ኢልዎም። እታ ቀዳመይቲ ኢንስትራክሽን ከም ዘይገብርዋ ስለ ዝፈለጠ ሲ፣ ጥራይ ተጥፍኦም ኢኹም፣ እንተዘይጥፍኦም ድማስ ካብኦም ኣይተምፅኡ። ንምንታይ? ልብኹም ሲ፣ ስለ ሰለሞን ሲ ልቡ ተወሲዱ። ካልኣይ ድማ ኣክኣብ። ኣክኣብ ድማ ንኤልዛቤል ኣምፂኡ፣ ከም ኣክኣብ ዓይነት ንክፉእ ዝተሸጠ ሰብ የለን ይብለኩም። ግን ናይ ኣክኣብ ፀገም እንታይ እያ ተልኩም? ኤልዛቤል እታ ሰበይቲ ንክፉእ ሲ ትድርኾ ነበር ይብለኩም። ኩሉ ንምግባር ሲ እትድርኽ ሰበይቲ ኣምፂኡ። እሳ እውን ካብ ሲዶና ዝመፀት እያ። እታ ባውንደሪ ጥሒሱ ዘምፅኣ ሲ ከምቲ ንሰለሞን መወዳእታ ዘበላሸዎ፣ ኣክኣብ ድማ ናብ ክፉእ ዘበለ ኩሉስ ገረባ። ብዙሕ ነገር ኢለኩም ኣለኹም። ጎይታ ባርኩም። ርእስና ኣድንና ኣቢልና ጸሊና ንውድእ። ሃሌሉያ። እግዚኣብሔር ስሙ ይባረክ። ኣብ ቃል ኣምላኽ ኣብ ማርቆስ እንታይ ይብለና? ዘራኢ ምስ ዘርአስ ትም ኢሉ መዓልታት ይጽበ። መዓልቲ ኣኺሉ ሽዑ እቲ ዝዘርኦስ ይበቁል ኢሉ። እግዚኣብሔር ስሙ ዝተባረኸ ይኹን። ከምዚ እንሰማዕናዮ እዚ ኣብ ልብና ሓዲሩ ሓንቲ መዓልቲ ክበቁል እዩ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ናይ እግዚኣብሔር ቃል ከምኡ እዩ። ብኸምኡ መጺኡስ ኣይምለስን እዩ። እዚ ቃል እዚ እናኣመንና ኣምላኽና ኣብ መገድታትና እዚ ዝሰማዕናዮ ቃል ንሱ ክንረክብ ክንጽሊ ኢና። ኣብ ምሳሌስ ከምዚ ይብል፣ "ቤት ብጥበብ ይህነጽ፣ ብምስትውዓል ድማ ይጸንዕ። ክፍልታት ቤት ድማ ብፍልጠት ጽቡቕን ክቡርን ጽቡቕን ጥሪት ይመልእ" ኢሉ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እግዚኣብሔር ብኸምዚ ትምህርትታት ከህብትመና እዩ። ንቤትና ድማ ከጸብቆ እዩ፣ ንዘመንና ድማ ከጸብቆ እዩ። ስሙ ዝተባረኸ ይኹን። ቤት ብምንታይ ይህነጽ ኢልዎ? ብጥበብ። ብምንታይ ከጸንዕ? ብምስትውዓል። ጽቡቕን ክቡርን ድማ ክፍልታት ቤት ዝመልእ ኢልዎ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ንእስነትና ዝጥምት ኣምላኽ ንሱ ምሳና እዩ። ናትና ቤት ከምቲ ናይ ካልእ ቤት ኣይትኸውንን እያ። ናትና ህይወት ከምቲ ካልእ ህይወት ኣይትኸውንን እያ። እግዚኣብሔር ስሙ ይባረኽ። ግን በጥ ኢልካ ኣብ ድቃስካ ትሓልሞ ነገር ኣይኮነን ዝኸውን። ነቲ እግዚኣብሔር ዘርእየና፣ ነቲ እግዚኣብሔር ዘፍልጠና፣ ንኡ እናወሰድ፣ ንኡ እናተቐበልና ክንከይድ ከለና እግዚኣብሔር ስሙ ዝተባረኸ ይኹን። ሃሌሉያ። ልክዕ ከምቲ ዘርኢ ዝዝራእ፣ እዚ ቃል ሎሚ ዝሰማዕኮ ጎይታ ኣብ ልበይ ከምኡ ኮይኑ ይዘራእ። ከምቲ ኣብ ጽቡቕ መሬት ዝወርድ ከምኡ ኮይኑ እግዚኣብሔር ኣቦ ኣብ ልበይ ይዘራእ ንበሎ። ሃሌሉያ። ዳዊት ቃልካ ሓለፋ ሽማግለታት ጥበብ ሃበኒ ኢሉ እግዚኣብሔር ስሙ ዝተባረኸ ይኹን። ሃሌሉያ። እዚ ካብ ቤትና ኣይፍለን እዩ። እዚ ካብ ማእከልና ኣይፍለን እዩ። ሃሌሉያ። ጽቡቕ ቃል ናይ እግዚኣብሔር ኩሉ ግዜ ኣብ ማእከልና እዩ። ንሱ ከለብመና እዩ። ንሱ ምስትውዓል ክህበና እዩ። ንሱ ዓብን ጽቡቕን ዝኾነ ሃብቲ ኣብ ማእከልና ክገብር እዩ እሞ በዚ ክንእመን ኢና። ንእስነትና ከምቲ ኣምላኽ ዝብሎ፣ ቤትና ሓዳርና ከምቲ ኣምላኽ ዝብሎ፣ ከምኡ እዩ ዝስረት፣ ከምኡ እዩ ድማ ዝህነጽ። ሃሌሉያ። ጎይታ እግዚኣብሔር ኣቦ ነመስግነካ ኣለና። ሃሌሉያ። ልዕሊ ማንም ንስኻ ልቢ ሊድያ ዝኸፈትካ እግዚኣብሔር፣ ሎሚ ድማ እቲ ጥበብ ዝኾነ እቲ ንቤትካ ዝኸውን እግዚኣብሔር ኣቦ ኣብ ልብና ስለ ዘፍሰስካዮ ጎይታ ነመስግነካ ኣለና። ብሽም የሱስ እጽሊ ኣለኹ፣ እዚ ዝተማሃርናዮ እግዚኣብሔር ኣብ ልብና ክዕቆር፣ 100፣ 60፣ 30 ኮይኑ ክፈሪ በኢየሱስ ክርስቶስ ስም እጽሊ ኣለኹ። ብሽም የሱስ ኣብዚ ምድሪ እዚ፣ እዚ ቤት እዚ እግዚኣብሔር ኣቦ ንዓኻ ዝገልጽ ክኸውን ጎይታ ብሽም የሱስ እጽሊ ኣለኹ። እግዚኣብሔር ኣቦ ብኣኻ ጀሚርና ብኣኻ ጉዕዞና ክመታን ክንውድእ፣ ኣብ ጅማሬና ኣብ ጉዕዞና ኩሉ ንስኻ ብምኽሪ፣ ብምስትውዓል፣ ብምጽንናዕ፣ ብሓይሊ ኩሉ ኣብ ማእከልና ክትከውን ይጽሊ ኣለኹ። እግዚኣብሔር ኣቦ ኣብ ማእከልና ጽቡቕ ነገር ስለ ትገብር ዘለኻ ጅማሬና ክተጽብቕ በኢየሱስ ክርስቶስ ስም እጽሊ ኣለኹ። ኣብቲ ንኸዶ ንሓልፎ ዘበለ ነቲ ሰናይ ነቲ ጽቡቕ ነገር ከነስተውዕሎ፣ ነቲ እከይ ድማ ካባና ክንፈልዮ እግዚኣብሔር መመሊስካ ምስትውዓል ክትበና ንጽሊ ኣለና። እግዚኣብሔር ኣቦ እቲ ንሕና ንምስርቶ ንኽብርኻ ከም ምዃኑ ተረዲእና፣ ክብሩን ርዝረቱን ተረዲእና እግዚኣብሔር ኣቦ ብኡ ክንመላለስ ኣብኡ ድማ ደው ክንብል ክትረድኣና ይጽሊ ኣለኹ። ብሩኽ ጎይታ፣ ብዓቕምና ኣይኮነን ብኽእለትካ እዩ እሞ ነመስግነካ ኣለና። ኣብቲ ድኻምና ስለ ተበርትዓና ተመስገን። ኣብ ጉዕዞና ኩሉ ንስኻ ምሳና ስለ ትኸውን ነመስግነካ ኣለና። ስለዚ ግዜ እዚ ነመስግነካ ኣለና። ጎይታ፣ ከምዚ ቃል ከምዚ ትምህርቲ ኣብ ማእከልና ስለ ዝገበርካ ክብሪ ኩሉ ንዓኻ ንበካ ኣለና። ኩሉ እግዚኣብሔር ድማ ፍረ ፈርዩ ስለ ንርኢ ኣብ ማእከልና ነመስግነካ። ክብሪ ንዓኻ ንበካ ኣለና። ጎይታ የሱስ፣ ዝተረፈ ምሸትና ባርኽ፣ ዝተረፈ ድቃስና ንስኻ ክትባርኾ ንጽሊ ኣለና። ምእታውናን ምውጻእናን ብሽምካ ዝተሓለወ ክኸውን ንጽሊ ኣለኹ። ብሽም የሱስ ኣሜን። ሰላም።